ካብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ክቡራን ተኸታተልቲ መደብና፣ ከመይ ውዒልኩም፣ ከመይ ሓዲርኩም? ምሳኹም ረድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ረድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ክቡራን ተኸታተልቲ መደብና እምበኣረይ፣ ረድዮኹም ረድዮና ረድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን ንዓኹም ንግዱሳት ተኸታተልቲ መደቡ እሙናት ዝተረጋገጹ ጭቡጣት ሓገዝትን ሞራል ወሃብትን ዝኾኑ ዜናታትን ኣስተምህሮታትን እናለቐመ ንዓኻትኩም ንምግልጋል እንሆ ጀሚሩ። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። እወ፣ ልክዕ ከምዚ ስዉእ የማነ ዝብሎ ዘሎ፣ ንዑ ኢና ንሕና እውን ንጽውዕ፣ ንዑ ንተኣከብ እዩ እቲ ሕቶ። ስለዚ ሎሚ ዕለት 27 መጋቢት 2021 ዓመተ ምህረትን ፈረንጂ ሰዓት 1 ደቐትሪ እንሆ መደብና ብቋንቋ ትግርኛ ንጅምር። ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ። ብምቕጻል ምስ ናይ ሎም መደባትና ንምልላይ ዝኣክል፣ ከምቲ ኣብ ሜድያ ክዝርጋሕ ዝቐነየ ቃልሲ ናይ ደንበ ተቃውሞ ኣብ ሞይኡ ክበጽሕ ጀሚሩ ኣሎ። መላኺ ስርዓት ህግደፍ ሕጂ እገዳ ብኤውሮጳ ከም ተገብረሉ ካልኦትን ዘለዉ ዜናታት ሒዝና ቀሪብና ኣለና። ሃገረይ፣ ሃገረይ፣ ሃገረይ ኤሪትራ፣ ዓዲ ስገም ስርናይ፣ ጣፍ ዕፉን መሸላ። ሃገረይ፣ ሃገረይ፣ ሃገረይ ኤሪትራ፣ ዓዲ ስገም ስርናይ፣ ጣፍ ዕፉን መሸላ፣ መደበር ባቡራት፣ ማያት ቀይሕ ባሕራ። ብምቕጻል እምበኣረይ ክቡራን ተኸታተልቲ መደብና፣ ምስ ናይ ሎም መደባትና ንምልላይ ዝኣክል ቀዳማይ ከምቲ ዝበልናኩም ኣገደስቲ እዋናውያን ዜናታት ሒዝና ኣለና። ከምኡ ኸዓ ርእሰ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እገዳ ኣብ ልዕሊ ህግደፍ መወዳእታ መመላእታ እዩ እምበር እቲ ቃልሲ ኣሎ ማለት እዩ። ከምኡ እውን ሓውና ኣሮን ናኦድ ኤርትራ ደኣ ንኻልእ እኳ ምኾነት ዝብል ከነንበበልኩም ክንፍትን ኢና። እንታይ ኣፍሊጥዎ ንሰላም ዝልምን? ብምቕጻል ከምቲ ልሙድ ዘለኩም ርእይቶ፣ ሓበሬታ፣ ከምኡውን ምርጫታት ናይ ደርፍን ኣርእስትን ምስ ዝህልወኩም ሓሙስ ናባና ክበጽሕና ተላቤና። ኣብ ድምፂ ሓርነት ጂሜይል ኩሉ ርእይቶኹም መርሓባ ንብል። ኣገዳሲ ምስ ዝኸውን ናይ ስቱድዮና ቁጽሪ ስልኪ 0312619 ኮይኑ ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኾን ከዓ 0046312619 መርሓባ ንብል። ኣብ ርእሰ ውሳነ ናይ ኤሪትራ ዘይኣምን፣ መጨረሽታ ምሳኹም ናይ ሎም መዓልቲ ኣቕረብትን ኣዳለውትን ባይረ ገብረወልድን ፀሃይ ቀለታና ሰናይ ምክትታል ምባል ድሕሪ ቁሩብ ኣብ ርእሲ ዜና ከኣቱ እየ። ብላይ ናጽነት ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ደላይ ሰላም፣ ደላይ ናጽነት፣ ጽኑዕ ውግእ፣ ሓርበኝነት። ደላይ ሰላም፣ ደላይ ናጽነት፣ ጽኑዕ ውግእ፣ ብመስዋእትነት። ራእይ ኣለኒ ራእይ፣ ናይ ሕልመይ ራእይ፣ ንጽባሕ ኣጊደ ከርሁ ንመጻኢ። ምንባር ክቃለሰ እዚ ዓለም ሰሪ ክሕሎ። ኣርእስተ ዜና ዕለት 27 መጋቢት 2021 ዓመተ ምህረት ፈረንጂ። ሽወደን። በዓል መዚ ጥዕና ሃገረ ሽወደን ብዛዕባ ክታበት ኮሮና ጸብጻብ ሓፈሻዊ ኣቕሪቡ። ብርስለስ። ኤርትራ እትርከበን ሓያሎ ሃገራት ናይ ወጻኢ ጉዳይ ሕብረት ኤውሮጳ ኣብ ልዕሊ ሰብኣዊ መሰላት ጥሒሰን ብዝብል ዕቃበ ማዕቀባት ኣንቢሮም። እዚ ከምዚ ኢሉ እንከሎ፣ ናይ ሕቡራት ሃገራት ወጻኢ ጉዳይ ሓላፊ ንውሳኔ ሓድነት ሃገራት ኤውሮጳ ብዕትበት ደጊፍዎ። ኢትዮጵያ። ናይ ኢትዮጵያ ኮሚሽን ሰብኣዊ መሰላት ሰራዊት ኤርትራ ኣብ ኣኽሱም ጃምላዊ ቅትለት ከም ዝፈጸሙ ጸብጻብ ብጽሑፍን ብሜድያን ዘርጊሕዎ። ኢትዮጵያ እንደገና። ኣብ ኣሕመድ ኣስመራ ብሓሙስ ኣትዩ ዓርቢ ንዓዱ ተመሊሱ ምስ መላኺ ስርዓት ህግደፍ እንታይ ውዲት ኣሊሙ ኸዓ መጻኢ ክንሪኦ ኢና። ናይ መወዳእታ ዜናና ካብ ኤርትራ እዩ። ኣብ ትግራይ ልዕሊ 2000 ዝግመት መውጋእቲ ወተሃደራት ኤርትራውያን ከም ዘጋጠመ ራድዮ ኤሬና ሓቢሮም። ዜና ብዝርዝር። ሽወደን። በዓል መዚ ጥዕና ሃገረ ሽወደን ብዛዕባ ክታበት ኮሮና ጸብጻብ ኣቕሪቡ። ኣብ ዝሓለፈ ወርሒ ታሕሳስ በዓል መዚ ጥዕና ሃገር ሽወደን ክቕበሎም ትጽቢት ተገይሩሎም ዝነበረ ብዝሒ ብልቃጥ ክታበት ኮሮና ምርኩስ ብምግባር ኣብ መጨረሽታ ናይ ቀዳማይ ፍርቂ ዓመት 2021 ኩሎም ልዕሊ 18 ዝዕድሚኦም ሽወደናውያን ክታበት ኮሮና ክረኽቡ መደብ ኣውፂኡ ምንባሩ ይዝከር። ይኹን እምበር እቲ ሒዝዎ ዝነበረ መደቡ ግብራዊ ክኸውን ከም ዘይኽእል ትማሊ ዕለት 26 መጋቢት ኣብ ዘውፅኦ ጸብጻብ ማዕከን ዜና ቴቴ ናይ ሃገር ሽወደን ሓቢሩ። ኣብ ርብዒ ዓመት ናይ 2021 ሽወደን 17,000፣ ይቕሬታ፣ 17.4 ሚልዮን ብልቃጥ ክታበት ክትረክብ ትጽቢት ገይራ እኳ እንተነበረት፣ ብሰንኪ ምድንጓይ ናይተን ኣፍረይቲ ክታበት ዝኾና ኩባንያታት ክሳብ ሕጂ 10.9 ሚልዮን ብልቃጥ ክትረክብ ጥራሕ ክኢላ ከም ዘላ እቲ መደብ ዝነበረ ናይ ክታበት መስርሕ ከም ምዝዘንጎየ ከዓ እቲ በዓል መዚ የፍልጥ። ናይዚ ዋና ጸሓፊት ሓላፊት ጨንፈር ጥዕና ዝኾነት ኤማ ስፓክ ሓቢራ። ኣብ ሃገር ሽወደን 135,000 ሰባት እንተወሓደ ቀዳማይ ክታበት ክረኽቡ ከለዉ፣ እቶም 448,000 ሰባት ከዓ እታ ክታበት ካልኣይቲ ወሲዶም ሙሉእ ክረኽቡ እዮም። 84 ካብቶም ልዕሊ 90 ዓመት ዕድሚኦም፣ 66 ካብቶም ልዕሊ 80 ዓመት ዝዕድሚኦም ሽወደናውያን ብውሑድ ቀዳማይ እብረ ክታበት ከም ዝወሰዱ ትፍለጥ። ተመሳሳሊ እዚ ናይ ምድንጓይ ምርካባት ብልቃጥ ኣብ ሓያሎ ሃገራት ኤውሮጳ ከም ዘጋጥመ ይንቀፍ ከም ዘሎ ከዓ ይፍለጥ። በዛ ኣጋጣሚ እዚ ግን ከም ሬድዮ ድምፂ ሓርነት ከነዘኻኽሮ እንደሊ፣ እዚ ተረኺቡ ዘሎ ቀዛፊ ሕማም መድሃኒት ዝወሃብ ዘሎ ክታበት ገለገለ ሰባት ሓሶት እዩ ኣይትከተቡ እናበሉ ይዛረቡ ብምስማዕ ቁሩብ ኣሰካፊ ኮይኑ ይርከብ። ኮይኑ ግና ጥዕናን ተኸናኸንቲ ክኢላታት ጥዕና ከም ዝመኽርዎን ምውሳዱ ኣገዳሲ ከም ዝኾነ ዝሕብር ምውሳዱ ኣገዳስን ኣወንታውን እዩ ብምባል ከዓ ምኽርና ንልግስ። ብርስለስ። ወጻኢ ጉዳይ ሚኒስተር ሕብረት ኤውሮጳ ኣብ ልዕሊ ሰብኣዊ መሰላት ጥሒሰን ዝበለን ሃገራት ኤርትራ እትርከበን ማዕቀብ ኣንቢሮም። ሚኒስተር ወጻኢ ጉዳይ ሕብረት ኣፍሪቃ ብሰኑይ ዕለት 22 መጋቢት 2021 ዓመተ ምህረት ኣብ ልዕሊ ሰብኣዊ መሰላት ጥሒሰን ዝበልወን ሃገራት ማዕቀብ ኣንቢሮም ኣለዉ። ቻይና፣ ማይንማር፣ ሩስያ ተጠቒሰን ክጥቀሳ ክኾና እንከለዋ፣ ኤርትራ ኸዓ ደቡብ ሱዳን፣ ሊብያን ዝርከቡ ውልቀ ሰባት ትካላትን ዕላማ ቀንዲ ፈጸምቲ ናይቲ እገዳ ግህሰት ሰብኣዊ መሰላት ኮይኖም ኣለዉ። እቲ ብ27 ሃገራት ዝሓቆፈ ደንበ ውሳኔ ሕብረት ኤውሮጳ ንኣርባዕተ ሰበ ስልጣን ቻይና ሓደ ትካል መንግስቲ ኣብ ዝርዝር እገዳ ሰብኣዊ መሰላት እትይዎም ኣሎ። ንኣርባዕተ ሰበ ስልጣን ሩስያ ድማ ብማእሰርቲ ነቓፋይ ክሬምሊን ኣሌክስ ናቫልኒ ኣብ ልዕሊ ማዕቀብ ኣእትይዎም ኣሎ። ሚኒስትር ወጻኢ ጉዳይ ቻይና ንማዕቀብ ሕብረት ኤውሮጳ ኣመልኪቱ ዝሃቦ ምላሽ ዝኾነ ንዞባ ጂንጂያንግ ዝምልከት ኣብ ልዕሊ ዝግበር መጥቃዕቲ ሓያል ግብረ መልሲ ከስዕበሉ እዩ ክብል ከዓ ኣጠንቂቑ ከም ዘሎ ተፈሊጡ። ሕብረት ኤውሮጳ ንኤርትራ ብዝምልከት ኣብ ዝፈጸሞ ከም ብዘይ ፍርዲ ምእሳር፣ ምስዋር፣ ምቕታል ዝብሉ ግህሰት ተሓተቲ እዩ ዝበሎ ትካል ሃገራዊ ድሕነት ኤርትራ ኣብርሃ ካሳን 11 ሰበ ስልጣን ክኾኑ ከለዉ፣ በቲ ትካል ዝውነኑ ኣብ ኤውሮጳ ዝርከብ ሃብቲ ክህገር ወይ ከዓ ክእገድ፣ መገሻ ክእገድ፣ እዚ ኣብ ዝርዝር እገዳ ዝኣተወ ክኸውን ከሎ፣ ብቐጥታ ይኹን ብተዘዋዋሪ ከዓ ንኤርትራ ዝኾነ ይኹን ሓገዝ ካብ ሃገራት ኤውሮጳ ደው ክብል ዝበለ ጠቒሱ። ኣብ ደቡብ ሱዳን ንጀነራል ጋብርኤል ሞሴንስን ናብ ሊብያ መሌሽያ ካኒያትን ከምኡ ኣብቲ ናይ ሕብረት ኤውሮጳ ዝርዝር እገዳ ኣትዮም ኣለዉ። እዚ ከምዚ ኢሉ እንከሎ፣ ህግደፍ ንጽባሒቲ 23 መጋቢት ነቲ ውሳኔ ናይ ሃገራትን ነጺጉ መርዛም ውሳኔ ዝሞተ ህወሓት ክመልሱ ዝምድና ኤርትራን ኢትዮጵያን ክዘርጉ እሰርሑ ኣለዉ ክብል ከዓ ብናይ ወጻኢ ጉዳይ ቤት ጽሕፈቱ ገይሩ ተዛሪቡ። ወዮ ሓሶት ኣመሉ ቀዳማይ ሚኒስተር ኣብይ ኣሕመድ ከኣ ንቤት ምኽሪ ናይ ሃገሩ ዝሃቦ ብ23 መጋቢት ሰራዊት ኤርትራ ከም ዝኣተወን ጌና እውን ኣብ ውሽጢ ኢትዮጵያ ቦታታት ተቋጻጺሮም ከም ዘለዉ ኣሚኑ። ቀጺሉ ወዮ ተንኮለኛ ኣብይ ኣሕመድ እንደገና ናብ ትግራይ ዘሎ ኩነታት ተቋጻጺርና ኢሉ፣ ተቋጻጺርናዮ ከዓ ንሰራዊት ኤርትራ ምስ ተቋጻጸርናዮ ከዓ ሰራዊት ኤርትራ ቁጽሪ ክነውፅኦም ንኤርትራ ነጊርናዮም ኣለና ክብል መጠበሪ ስብከት ዘስሕቕ ኣብ ፓርላማ ናቱ ተሳሪቡ። ናይ ሕቡራት ሃገራት ወጻኢ ጉዳይ ሓላፊ ንውሳኔ ሓድነት ኤውሮጳ ብምሉኡ ደጊፍዎ። ናይ ሕቡራት ሃገራት ናይ ወጻኢ ጉዳይ ሓላፊ ኣቶ ጆሴፍ ባሬል ንጽባሒቱ ዕለት 23 መጋቢት ውሳኔ ሓድነት ሃገራት ኤውሮጳ ኣብ ልዕሊ ኤርትራ እተወስደ ግቡእን ልክዕን ግህሰት ሰብኣዊ መሰላትን ምስዋር ምቕታል ብዘይ ፍርዲ ዝበሎ ንሃገራዊ ሓድነት ኤርትራ መራሒኡን እቲ ትካል ኣብርሃ ካሳን 11 ሰበ ስልጣን ምስካሙ ልክዕን ግቡእን ምዃኑ ምሉእ ደገፍ ከም ዘለዎ ገሊጹ። እቲ ዝገርም ከኣ ንጽባሒቱ ወይ ኣመለኛ ሓሳዊ ኣብይ ኣሕመድ ወከልቲ ህዝቢ ሃገሩ ዝሃቦ መስደም መግለጺ ህግደፍ ኣብ ትግራይ ዶብ ሰጊሮም ተቋጻጺሮም ከም ዘለዉ ኣሚኑ ኣብ ኣኼባ ወከልቲ ተወለድቲ ኣሮሞ ኣብታ ኣኼባ ማለት ኣብቲ ናይ ህዝባዊ ወከልቲ ህዝቢ ዝነበሮ ናይ ኣሮሞ ወከልቲ እቲ ኣብ ልዕሊ ክልሎም ዝፍጸም ዘሎ ኢሰብኣዊ ተግባራት ብኣምሓሩ ዝፍጸም ዘሎ ቅትረትን ብርሰትን ኣብነታዊ ጭብጢ ምቕራብ ሓደ ብሓደ እናተንስኡ ናይ ብሓቂ ብፈደራል ዝግበር ዘሎ ጥሕሰት ሕጊ ክልላዊ ሕጊ ብቐደም ተኸተል እናገለጹ ድሮ ኣብ መራኸቢ ብዙሓን ይቃላሕ ኣሎ። እቲ ዝገርም እንደገና መጠበሪ ኣብይ ኣሕመድ ንሕና ሕጂ ከም ኢትዮጵያውያን ንደበና ናብ ማይ ክንቅይር ዘኽእል ቴክኖሎጂ ምሂዝና ኣለና ክብል ከኣ ነቲ ወካይል ናይ ህዝቢ መጠበሪ መስሓቅ ዝኾነ ተዛሪቡ። ኢትዮጵያ እንደገና ሰራዊት ኤርትራ ኣብ ኣኽሱም ጃምላዊ ቅትለት ሰላማዊ ህዝቢ ከም ዝፈጸመ ኮሚሽን ሰብኣዊ መሰላት ኢትዮጵያ ብዕሊ ጸብጻቡ ዘርጊሑ። ሰራዊት ኤርትራ ኣብ ወርሒ ሕዳር 2020 ናብ ትግራይ ከተማ ኣኽሱም ኣብ ዝኣተወሉ ኣብ ልዕሊ ንጹሃት ሰባት ጃምላዊ ቅትለት ፈጺሙ ክብል ኮሚሽን ሰብኣዊ መሰላት ኢትዮጵያ ብረቡዕ 24 መጋቢት ኣብ ዘቕረቦ ቀዳማይ ጸብጻቡ ኣረጋጊጹ። እቲ ኮሚሽን ንነበርቲ እታ ከተማ ብምዝራብ ዝሃቦ ሓበሬታ ወተሃደራት ኤርትራ ኣብ ኣኽሱም ገዛ ገዛ እናፈተሹ ዝኣከብዎ ልዕሊ 100 ዝኾኑ ደቂ ተባዕትዮ ብፍላይ ድማ መንእሰያት ረሺኖም ክብል እቲ ጸብጻብ ኣስፊሩ ኣሎ። እቲ ሰራዊት ኤርትራ ኣብ ከተማ ኣኽሱም ፈጺምዎ ዝበሃል ዘሎ ጃምላዊ ቅትለት ብገበናት ኲናት ዘኽስስ ክኸውን ከም ዝኽእል እውን ኣተንቢሁ። ሰራዊት ኤርትራ ኣብ ልዕሊ ሰላማውያን ሰባት ጃምላዊ ቅትለት ዝፈጸመሉ ምኽንያት ክፍለጥ እኳ እንተዘይተኻእለ፣ ካብ ዕጡቓት ዝተፈነወ ተኹሲ ከም ግብረ መልሲ ሕነ ምፍዳይ ክኸውን ከም ዝኽእል ግን ኮሚሽን ኣብ ዘስፈሮ ጸብጻብ ኣተንቢሁ። ኣብ ኣኽሱም ብዘይካ ደቂ ተባዕትዮ መንእሰያት ኣዴታት ቆልዑ እውን ዝተቐትሉ ከም ዘለዉ እቲ ጸብጻብ ይጠቅስ። ኣብ ልዕሊ ካልኦት ሃይማኖታዊ ትካላት ዕንወትን በጺሑ ከም ዘለውን ኣነጺሩ። ኣቐዲሙ ኣምኒስቲ ኢንተርናሽናል ዝርከቦም ኣህጉራውያን ትካላት ተጣበቕቲ መሰላት ሰራዊት ኤርትራ ኣብ ኣኽሱም ጃምላዊ ቅትለት ከም ዝፈጸሙ እዮም ወቒሶም። እንተኾነ ግን መንግስቲ ኤርትራ ይኹን መንግስቲ ኢትዮጵያ ነቲ ወቐሳ ክነጽግዎ እዮም ጸኒሖም። ይኹን እምበር ኮሚሽን ሰብኣዊ መሰላት ኢትዮጵያ ንሰራዊት ኤርትራ ኣብ ኣኽሱም ጃምላዊ ቅትለት ከም ዝፈጸመ ኣብታ ከተማ ናይ ዓይኒ መሰኻኽር ብምዝራብ ዘረጋግጽዎ ዘለዉ ጸብጻብ ከኣ ኣስፊርዎ ኣሎ። ኣብ ኣዲስ ኣበባ ዝመደበሩ ኮሚሽን ሰብኣዊ መሰላት ኢትዮጵያ ብመንግስቲ ኤርትራ ኢትዮጵያ ዝቖመ ኮይኑ ነጻን ዘይሻራውን ምዃኑ ከኣ እዩ ዝግለጽ። ኣብ ኣሕመድ ኣስመራ ብሓሙስ ኣትዩ ዓርቢ ተመሊሱ። ቀዳማይ ሚኒስተር ኢትዮጵያ ኣብ ኣሕመድ ዝምራሕ ልኡኽ ኢትዮጵያ ናይ ክልተ መዓልትታት ናይ ስራሕ ምብጻሕ ንምፍጻም ብሓሙስ 25 መጋቢት 2021 ዓመተ ምህረት ሰዓታት ድሕሪ ቀትሪ ናብ ኣስመራ ኣትዩ። እቲ ጉጅለ ልኡኽ ንሚኒስተር ምክልኻል ዶክተር ቀኒያ ያዴታን ሚኒስተር ምህዞን ቴክኖሎጂን ዶክተር ኣብርሃም በላይን ዝሓቆፈ ነበረ። እቲ ቀዳማይ ሚኒስተር ኣብ ኣስመራ ኣብ ዝርከብ ቤተ መንግስቲ ምስ ዲክታቶር ኢሳያስ ኣብ ዝተራኸበሉ እዋን ብዛዕባ ክልተኣዊ ይኹን ከምኡ እውን ዞባዊ ምዕባልያት ከም ተዘራረቡ ሚኒስተር ዜና ህግደፍ የማነ ገብረ መስቀል ጠቒሱ። ኣብ ኣሕመድ ከምቲ ልሙድ መታለሊ ሓሶቱ ምስ ዲክታቶር ኢሳያስ ኣፈወርቂ ኣብ ዝገበርዎ ዘተ መንግስቲ ኤርትራ ዶብ ኢትዮጵያ ሰጊሩ ዘሎ ሰራዊት ክስሕብ ከም ተሰማምዑ ገሊጹ። ቀጺሉ እውን እቲ ቀዳማይ ሚኒስትር ኣብ ትዊተሩ ዝዘርግሖ መግለጺ ካብ ሕጂ ጀሚሩ ነቲ ናይ ዶብ ከባቢታት ናብ ምሕላው ስራሕ ሰራዊት ኢትዮጵያ ከረክቦ እዩ ኢሉ። ብወገን ስርዓት ህግደፍ ግን ዝወፀ መግለጺ ብዛዕባ ሰራዊት ኤርትራ ምስሓብን ዘይምስሓብን ኣይጠቐሰን። እቲ ኣገራሚ ኮይኑ ዝርከብ ኣብ ኣሕመድ ንወከልቲ ህዝቢ ኣብ ዝሃቦ መብርሂ ሓይልታት ምክልኻል ኤርትራ ካብ ሰራዊት ህወሓት መጥቃዕቲ ከይመጾም ብምስጋእ እዮም ናብ ኢትዮጵያ ዝኣተዉ ክብል እውን ኣታሊሉ። እቲ ቀዳማይ ሚኒስትር ኣብ መግለጺ ኤርትራን ኢትዮጵያን ክልተኣዊ ርክባት ቁጠባዊ ምትሕብባር ከም ዝገበራ ክቕጽል እንከሎ ብወገን መንግስቲ ህግደፍ ግን ብዛዕባ ናይ ክልቲኦም ዝገበርዎ፣ ናይ ክልተ ሃገራት ዝገበርዎ ናይ ክልኣታዊ ርክባትን ቁጠባውን ገለን እንተዘይኮይኑ ብዛዕባ ናይ ዶብ ይኹን ብዛዕባ ናይ ወተሃደራት ኤርትራ ካብ ኢትዮጵያ ክስሕቡ ዝብል ኣይገለጸን። እቲ ክልቲኡ መግለጺ ክትርእይዎ እንተደሊኹም ኣብ ዌብሳይት ኣብ መስከረም.com ኣቲኹም ብቋንቋ እንግሊዝ ንጹር ኣሎ። ናይ መወዳእታ ዜና ኤርትራ። ኣብ ትግራይ ልዕሊ 3,000 ገሊኦም እውን 3,000 ይብሉ መውጋእቲ ዝወረዶም ኤርትራውያን ከም ኣጋጢሙ ኣብ ሕክምና ረድኤት ትገብሩ ከም ዘለዉ ምንጪ ሬድዮ ኤሬና ሓቢሮም። ኣብ ትግራይ 4 ሕዳር 2020 ኣትሒዙ ኣብ ዝተኻየደ ዘሎ ኲናት ዝተሳተፉ ዝተፈላለየ ኣህዱታት ሰራዊት ኤርትራ ከቢድ ሰብኣዊ ክሳራ ከም ዘጋጠመን ከም ዘሎ ወተሃደራዊ ምንጭታት ካብ ውሽጢ ሃገር ሓቢሮም። ኣብቲ ዝካየድ ዘሎ ኲናት ብዝያዳ ዝተሳተፉ ዘሎ ኣህዱታት ነፍሲ ወከፈን ካብ 700 ክሳብ 900 ዝግመት ብዝሒ ወተሃደራት ዘለዎን ክፍሊ ሰራዊታት 13፣ 16፣ 18፣ 19፣ 22፣ 23 ከምኡ ድማ 525 ዝብሉ እቶም ምንጭታት ዛጊት ልዕሊ ካብ 2 ክሳብ 3,000 ዝግመቱ ኣባላት ከቢድን ፈኲስን ቆሲሎም ከም ዘለዉ ኣረጋጊጾም። ካልኦት ተደረብቲ ኣሃዱታት እውን በብእዋኑ ኣትየን ከም ዝወፃ እቶም ምንጭታት ይጠቕሱ። ኣብ ትግራይ ኣብ ዝካየድ ዘሎ ኲናት ዝተወግኡ ወተሃደራት ኤርትራ ብመንገዲ ሑመራ፣ ኦም ሓጀር፣ ራማ፣ እንዳ ገርጊስ፣ ዛላምበሳ፣ ሰንዓፈ ኣቢሎም ናብ ኤርትራ ድሕሪ ምእታዎም ናብ ዝተፈላለዩ ሆስፒታላት ይለኣኹ ምህላዎም ከዓ ይፍለጥ። ኣብ ከባቢ ኸረን ዝርከብ ወተሃደራዊ ሆስፒታል ግላስ ክሕዞ ካብ ዝኽእል ዓቕሚ ንላዕሊ ዓራት ኣብ ቀጽሪ ተነጺፉሉ ውግኣት ይእለየሉ ከም ዘለዉ ዘመልክቱ ምንጭታት ናይተን ኣብ ሲቪል ዝበሃላ ሆስፒታላት እውን ክፍልታት ውግኣት ተፈሊሎም ይሕከሙ ከም ዘለዉ ተረድዩ የረድእ። ከቢድ ስንክልና ዘጋጠሞም ኣብ ደንጎሎ ዝርከብ መዓስከር ተዓቂቦም ከም ዘለውን ቅድሚ ሕጂ ተሓቢሩ ነይሩ። ቁፅሮም ናብ ኣብ ትግራይ ዝሞቱ ዘለዉ ወተሃደራት ኤርትራ ክፍለጥ እኳ እንተዘይተኻእለ ተፋንዮም ዝጸንሑ ኣባላት ሰራዊት ክኾኑ ካብ ዙርያ 33 እውን ሓደሽቲ ኣባላት ሃገራዊ ኣገልግሎት ከም መተካእታ ብብዝሒ ናብ ትግራይ ይዋፈሩ ምህላዎም ግና መጠን ሞት ኣሽሓት ዝበጽሕ ከም ዝኽእል እቲ ሓበሬታ ዝለኣኹ ምንጭታት ግምታቶም ይህቡ። እቶም ምንጭታት ኣብ መወዳእታ ናይቲ ባይቶ ይኹን ናይ ኣባላት ካቢነ ሚኒስተር ኤርትራ ውሳኔ ዘይብሉ ብትእዛዝ ውልቀ መላኺ ስርዓት ህግደፍ ጥራሕ ኣብ ትግራይ ዝካየድ ዘሎ ኹናት ተዋፊሮም ዝሞቱ ዘለዉ ኣሽሓት መንእሰያት ጽባሕ ንግሆ ስድራ ቤቶም እንታይ ተባሂሎም ክርድኡ እዮም ቀሲልካ ዝረአ ብምዃኑ ክብል እቲ ሓበሬታ ናይ ሬድዮ ድምፂ ኤረና ሓቢሩ። ክቡራን ተኸታተልቲ መደብና እምበኣረይ ናይ ሎሚ ዝበልናዮም ዜናታት እዚኦም እዮም። ካብቲ ኣገራምን ናይ ብሓቂ ኣሰንባድን ዝኾነ መላኺ ስርዓት ህግደፍ ኣብ ልዕሊ ህዝቡን ሃገሩን ዝገብሮ ዘሎ ኢሰብኣዊ ተግባራት ጥራሕ ብኸምዚ ዝግለጽ ዘይኮነ ዓለም ባዕሎሙ ይስሕቕ ምህላው የብል። እቲ ዝገርም እዞም ደገፍቲ ህግደፍ ምስ ኣምሓሩ ኮይኖም ኣብ ከተማታት ናይ ኣሜሪካ ከምኡውን ኣብ ካልእ ገለገለ ከተማታት ኣኼባታት ጥራሕ ዘይኮነ ሰላማዊ ሰልፊ ወፂኦም ነዚ ደማዊ ውግእ፣ ዘይሕጋዊ ውግእ ዓለም ሙሉእ ዝፈንፈኖ ናይ ኣብ ውሽጢ ትግራይ ዝኸይድ ዘሎ ውግእ ክድግፉ ብምባሎም ብሓቂ እቲ ከም ኤርትራዊ ዘሕፍር ጥራሕ ዘይኮነ፣ እታ ብክንደይ መስዋእቲ ዝመጸት ፍትውቲ ሃገርና ኤርትራ ናይ ብሓቂ ብዘገርም ብዘሕዝን ኩነታት ናብዚ እዚኣቶም ዘይርድኦም ሰባት ብምእታውና ብጣዕሚ ኣሰካፍን ናይ ብሓቂ ኣገራሚን ኮይኑ ተረኺቡ ከም ዘሎ ኸዓ ንርዳእ ማለት እዩ። ስለዚ ክቡራን ተኸታተልቲ መደብና እምበኣር ሕጂ ድሕሪ እዚ ንብሎ ዘለና ዜና ሓንቲ ብጩራ ባንድ ዝተደርፈት ራእይ ኣለና ትብል ዜማ ከጋብዘኩም ኣፍቅዱለይ። ናይ ኢንተርነት ፕሮብለም መፂኣ ኣላ። ኦኬ፣ ስለዚ እዞም ህቡባት ያ። ጩራ፣ ጩራ፣ ጩራ። ራእይና ንምትግባር ብንቕሓትን ተወፋይነትን ናብ ቃልሲ ምውፋር እዩ እቲ ቀንዲ ኣማራጺ። ራእይ ውልቂ ይኹን ራእይ ሓባር ብምስትውዓል እዩ ዝሰምር፣ ብሓድሕድ ምጽውዋር የድሊ። ባህግናን መጻኢናን ክነብርህ፣ ካብ ጌጋናን ውድቀትናን ምስ እንመሃር እዩ ጽባሕና ዝምከር። ዝባን መንግስትን ገድልን ዝባን ስውኣት ተሪፉ፣ ዝባን ሕጊ ዝበሃለላ ሃገር ክትሰርሕ ቅኑዕ ጠመተ ራእይ ዘለዎ ሓሳብ ክህሉ ይግባእ። ራእይ ኣለኒ ራእይ፣ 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 ንጽባሕ ክበጽሖ ዝሓልፎ ንመጻኢ፣ እዛ ዘይትድገም ህይወት ከቢራ ክርኢ ራእይ፣ ራእይ ኣለኒ ራእይ። ወለዶይ ኣጽኒቶም ውሉዶም ዘጽንሑ፣ መዕቆብየይ ፈሪሱ ርሻናት እናሰርሑ፣ ዘይጽንቀቕ ራእይ ኣለኒ። It is a free and open source screen recorder for Windows. ምንባር ኣብዚ ዓለም ትማል ቅድሚ ትማል ከም ሕሉፍ ይዝከር፣ ታሪኽ ከኣ ይባል። ነይሩ ተባሂሉ ይዝንቶ ይዝከር፣ ግን ከኣ ናይ ግድን ኣብ ሎሚኡ ዝንበር። ራእይ ኣለኒ ንጽባሕ ዘስግር፣ ባህገይ ናይ መጻኢ እዩ ሓድሕድ ምክብባር። ንዕዮ ምስ ተስፋይ ንጽባሕ ዘማዕዱ፣ ድሕሪት ኣይምለስን ናብ ዝተሰነዱ። ሕሉፍ መወከሲ እዩ ኣይንበርን ኣብኡ፣ ወዲ ሰብ ኣብ ግዜኡ ዝገብር ግዲኡ። ንዕዮ ምስ ተስፋይ ንጽባሕ ዘማዕዱ፣ ድሕሪት ኣይምለስን ናብ ዝተሰነዱ። ሕሉፍ መወከሲ እዩ ኣይንበርን ኣብኡ፣ ወዲ ሰብ ኣብ ግዜኡ ዝገብር ግዲኡ። ራእይ ኣለና ክንበጽሖ ንደሊ፣ ኣብ ግዜና ንሰርሖ ብፍቕሪ። ብትምክሕቲ ዘይኮነ ብግብሪ፣ እዋን ዝጠልቦ ሓበራዊ ወፍሪ። ጩራ። ራእይ ኣለኒ ራእይ፣ ናይ ሕልመይ ራእይ፣ ንጽባሕ ኣጊደ ከርሁ ንመጻኢ። ደብዛዙ ሕሉፍ እናዘከርኩ ብትማል ከይሓም ንጽባሕ ሓሲበኩ ሎሚ እየ ዝስጉም ሎሚ እየ ዝሳግም። ዘይትምክሕተኛ ሓቦ ቀለቡ ንዋት ዘየምቶ ንጸላም ጋዲሄ ዕረ ከም ድሮ ትማል ሕሉፍ ኢለ ሎሚ ግን ክነብሮ። ራእይ ኣለኒ ራእይ ናይ ሕልመይ ራእይ ንጽባሕ ኣጊደ ከርሁ ንመጻኢ ምንባር ክቃለሳየ ብዛ ዓለም ሳሪ ከም ዝኾነ ዓመት ደኺመ ብጻሪ ደኺመ ደኺመ ብጻሪ ደኺመ ደኺመ ብጻሪ ደኺመ ደኺመ ብጻሪ ደኺመ። ኣለኒ ጠመተ ዘይነጽፍ ዋሕዙ እንከይድገም ታሪኽ ጸሊም ደብዛዙ ሕሉፍ እናዘከርኩ ብትማል ከይሓም ንጽባሕ ሓሲበኩ ኣየ ሎሚ እየ ዝስጉም ሎሚ እየ ዝሳግም። ዘይትምክሕተኛ ሓቦ ቀለቡ ንዋት ዘየምልኾ ክኸውን እየ ጊላ ህዝቡ ንጸላም ጋዲሄ ዕረ ከም ዕሮ ትማል ሕሉፍ ኢለ የቐኔልና ጩራ ባንድ። ወራእይ ኣለና፣ መትከላዊ ራእይ እውን እቲ ናህና ማለት እዩ። ካብዚ ምቕጻል እምበኣረይ ምስቲ ኣብ ዜና ክንቦ ዝጸናሕና እቲ እገዳ ኣብ ልዕሊ ስርዓት ህግደፍን መቃልስቱ ወይ ከዓ ናቱ ልኡኻት ተወሲዱ ዘሎ ብሓድነት ሃገራት ኤውሮጳ ብጣዕሚ ሓደ ስጉምቲ ንቕድሚት ዓወት ናይ ፍረ ውፅኢት ቃልስና ስለ ዝኾነ፣ ስለዚ ግን ከም ሰልፊ ዲሞክራሲ ኤርትራ ግን እንታይ ይብል ኣሎ? እገዳ ኣብ ልዕሊ ህግደፍ መመላእታ እዩ ይብል። እንታይ ማለት እዩ መመላእታ? እስኪ ንብጻይ ባረ ክሕልፈኩም። እገዳ ኣብ ልዕሊ ህግደፍ መመላእታ እዩ። ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ጉጅለ ህግደፍ ኣብ ቅድሚ ህዝቢ ኤርትራ ወጻዒ ጥራሕ ዘይኮነ ገበነኛ እዩ። እቲ ገበን ነዚ ጉጅለ ብዓይኒ ጽልኢ ዝልጠፎ ዘይኮነ ንተግባር ስለ ዝምጥን እዩ። ጉጅለ ህግደፍ ኣብ ኤርትራ ብዘይ ሕገ መንግስቲ ይገዝእ፣ ናይ ኤርትራውያን ናይ ምውዳብ፣ ምዝራብ፣ ምሕሳብ መሰል ይገፍፍ፣ መሰል ዝኣመንካሉ ሃይማኖት ምስዓብ ኣየኽብርን፣ ልዕልና ፍትሒ ኣየዘውትርን፣ ንዜጋታት ይስውርን የጥፍእን፣ ኮታ ኣብ ኤርትራ መሰረታውን ዲሞክራሲያውን ሰብኣዊ መሰላት ኣየኽብርን። እኩብ ድምር ናይዚ ጉጅለ ሕማቕ ተግባራት ኣብ ኤርትራ ጥራሕ ዝድረት ዘይኮነ ናብ ጎረባብትና ሃገራት እውን ዝልሕም ዘሎ እዩ። ስለዚ ህዝቢ ኤርትራ በቲ ኣብ ገዛእ ሃገሩ ዝፍጸም ጥራሕ ዝኾነ ዘይኮነ በቲ እዚ ጉጅለ ዶብ እናሰገረ ዝፍጽሞ በደላትን እውን ደቂሱ ዝሓድር ኣይኮነን። እዚ ሎሚ ኣብ ዝለዓለ ጥርዙ በጺሑ ኣብ ኤርትራ መሊኡ ናብ ጎረባብትና ሃገራት ዝፈስስ ዘሎ ገበናት ህግደፍ ሃንደበት ዝመጸ ዘይኮነ ባህርያቱ ኮይኑ መስርሑ ሒዙ ዝመጸ ምዕባለ እዩ። ህዝቢ ኤርትራ ንመስርሕ ማዕበላ ገበናት ናይቲ ጉጅለ ይከታተሎ ነይሩ እዩ። ኣብቲ መጀመርያ ወዮ ብሳላ ክቡር መስዋእቲ ደቀይ ኣብ ስልጣን መጺኡስ ሕድሮም ክሒዱ ኣይክጥለምን እዩ ዝብል እምነት ስለ ዝነበሮ ምእንቲ ኣሕሊፉ ከይህቦ ንዝሪኦ ዝነበረ ሕጽረታት እውን ክኽውሎ እዩ ዝፍትን ነይሩ። ጌና ግዜ ረኺቡ ጉዳይ ህዝብን ሃገርን ናተይ ኢሉ ንኸዕሪ ህዝብና ልቢ ኣዕብዩ ዕድል ሂብዎ እዩ። እቲ ጉጅለ ግና ንትዕግስቲ ህዝብና ብኣንጻሩ ብሕማቕን ዘይምስትውዓልን ተርጒሙ መደልደሊ ናይ ወጽዓ መሳርሒኡ ተጠቒሙሉ እዩ። ደሓር ግና ህዝቢ ኤርትራ ንህግደፍ ብቕንዕና ዝሃቦ ዕድል መዝሚዙ ኣንጻር ውዲታት ይምህዘሉ ከም ዝነበረ እናተረድአን መጺኡ እዩ። እንሆ ኸኣ ብውሽጥን ወጻእን ብዝተፈላለዩ ኣወዳድባታትን ነዚ ጉጅለ ይቃለሶ። ኣብቲ መጀመርያ ግዜ ኤርትራ ኣብ ተግባራት ህግደፍ ሓደ ዓይነት ኣመዛዝና ኣይነበሮን። ገሊኡ ገና ዕድል ንሃቦ ክብል እንከሎ፣ ገሊኡ ግና ካብ ቀደሙ እውን በዓል ደሓን ከም ዘይነበረ ተረዲኡ ንቃለሶ ደኣ ኢሉ እዩ። ሎሚ ግና ከምቲ ሓቅን ወጋሕታን እንዳሓደረ ይበርህ ዝበሃል፣ ሓቀኛ ባህርያት ናይቲ ጉጅለ ተቐሊዑ እዩ። መን ይደግፎ፣ ስለምንታይ፣ መን ይቃወሞን ስለምንታይ ከኣ ተነጺሩ እዩ። ሎሚ እቲ ሓፋሽ ነቲ ጉጅለ ዝቃወሞ ኮነ፣ እቲ ውሑዳት ምሳኻ ኣለና ዝብልዎ ብዘይካ ገለ ገርሀኛታት መን ንፍትሒ ተሰሊፉን መን ከ መሳርሒ ወጽዓ ይኸውን ኣሎ ተነጺርሎም እዩ። ህዝቢ ኤርትራ ብፍላይ ከኣ እቲ ኣብ ወጻኢ ብዝተፈላለዩ ውዳበታትን ዝቃለስ ዘሎ ነዚ ጉጅለ ኣብ ቅድሚ ሕብረተሰብ ዓለም ከቃልዖ ዝለዓለ ጻዕሪ ይገብር ኣሎ። ከምቲ ክኾኖ ዝግብኦ እኳ እንተዘይኮነ፣ ኣብቲ እዋንዚ ብዙሓት ዘይኤርትራውያን ወገናት እውን ንምሕጽንታ ህዝብና ሰሚዖም ንገበናት እቲ ጉጅለ ተረዲኦም እዮም። ዝተፈላለዩ ወገናት ከኣ ካብ ምርዳእ ሓሊፎም ዓው ኢሎም ዓገብ ካብ ዝብልዎ ነዊሕ ግዜ ኮይኑ እዩ። ንኣብነት፣ ባይቶ ሰብኣዊ መሰል ውድብ ሕቡራት ሃገራት ነቲ ኣብ ኤርትራ ክፍጸም ዝጸንሐ ግህሰት ሰብኣዊ መሰላትን እተጽንዕ እትምርምርን መዝነታ ዓመታዊ ዝሕደስ ኣካል ካብ ዝቐውም ነዊሕ ግዜ ኮይኑ እዩ። ብዙሓት ሃገራት እውን በብወገነን ጉጅለ ህግደፍ እሱራትን ክፈትሕ ወይ እውን ኣብ ቅድሚ ሕጊ ከቕርብ እቲ ቅድሚ 25 ዓመታት ብቁጽሪ 82/1995 ዝእወጅ መወዳእትኡ ገና ዘይፍለጥ ግዱድ ወተሃደራዊ ኣገልግሎት ከቋርጽ ክምሕጸና ጸኒሐን እየን። እቲ ጉጅለ ግና ብትዕቢት ተሸንዲሑ ነቲ ስምዕታ ዋጋ ኣይሃቦን። ጉጅለ ህግደፍ እቲ ቀዳማይ ጻዕሩ ኮይኑ ዝነበረ ሓቀኛ ምስሉ ምሕባእ እዩ። ምእንቲ እዚ ኸኣ ኩሉ መራኸቢታት ዓጽዩ፣ ደሓር ከኣ ናይ ብሕቲ ሜድያታት ኣጊዱ ንኤርትራ ካብ ዓለም ነጺልዋ። እንተኾነ፣ ከምቲ ሓቅስ ብእግራ እንተቐበርካያ ብርእሳ ትወጽእ ዝበሃል፣ ሃለዋት ኤርትራ ተሓቢኡ ኣይተሓብአን። ህግደፍ ነቲ ብሰንኪ ተግባሩ ኣብ ኤርትራ ዝነበረ ብኩራት ዲሞክራሲ ከስፋሕፍሕ እሞ፣ እቲ ጸገም ኣባና ጥራሕ ኣይኮነን ንምባል ከጥዕም ክጽዕር ጸኒሑ እዩ። እንሆ እኳ ከም መርኣያ ምልኪ ናይ ምርባሕን ምስፍሕፋሕን ተግባሩ ምስ ኩሉ ክፍኡ ናብ ኢትዮጵያን ሶማልያን ሰጊሩ። እንተኾነ፣ እዚ ኣብ ዘይጉዳይካ ኢድ ምእታው ከምቲ ክረኣያ ክብላስ ይእረያ ዝበሃል መዓት ክጎተሉ፣ ሕብረት ኤውሮጳ ብ22 መጋቢት 2021 ኩለን ኣባል ሃገራቱ ዝተሰማማዓሉ ኣብ ልዕሊ ሃገራዊ ድሕነት ህግደፍ ዝርዝር ኣተገባብርኡን ደሓር ዝረአ እገዳ ወሲኑ፣ ንናይ ጸጥታ ትካላቱ ድማ ኣብ ናይ ገበነኛ ዝርዝር ኣስፊርዎን ኣሎ። እቲ ጠንቂ ኸኣ በዚ ትካላት ጸጥታ ኣብ ልዕሊ ኤርትራውያን ክፍጸም ዝጸንሐ ገበናትን ምስቃይን እዩ። እገዳ ኣብ ልዕሊ እዚ ጉጅለ ሓድሽ ስለ ዘይኮነ፣ እዚ ናይ ሕብረት ኤውሮጳ እውን ዘምጽኦ ለውጢ የለን ይበሃል ይኸውን። እንተኾነ፣ እዚ ናይ ሎሚ እገዳ ምስቲ ናይ ቅድሚ ሕጂ፣ ብፍላይ ኣብቲ ጠንቁ ይፍለ እዩ። እቲ ናይ ቅድሚ ሕጂ ንኣሸባብ ስለ ዝሓገዘ ብዝብል ንኤርትራዊ ዘቤታዊ ጉዳይ ኣብ ግምት ዘየእተወ እገዳ እዩ ነይሩ። ናይ ሎሚ ግና ኣብቲ ኣብ ኤርትራ ዝፍጸም ዘሎ ግህሰት ሰብኣዊ መሰላትን ዘትከለ ዘቤታዊ ዝመንቀሊኡ ምዃኑ ዝተፈልየ እዩ። ከምዚ ንዕዘቦ ዘለና ኸኣ፣ እቲ እገዳ በዚ ዘብቅዕ ኣይመስለንን እዩ። እገዳ ኣብ መቕጻዕቲ ጉጅለ ነብሱ ዝኸኣለ ብጽሒት ክህልዎ፣ እቲ ጉጅለ ነቲ እገዳ ዝሃቦ ምላሽ እውን ከም ዝቖንጠዎ ዘመልክት እዩ። ነቲ ናይ ቅድሚ ሕጂ እገዳ ክለኣኾም ዝደልይዎም ጉዳይ ህዝቢ ኤርትራ ዘየገድሶም ኣካላት እዮም ኣልዒሎምሉ። ኣብ ምልዓል እቲ እገዳ ናይቲ ሽዑ ናይ ለውጢ ሓይሊ ዝመስል ዝነበረ ቀዳማይ ሚኒስተር ኢትዮጵያ ግድኡ ቀሊል ኣይነበረን። ሕሉፍ ሓሊፉ ነቲ ሽዑ ዝነበሮ ተቐባልነት ተጠቒሙ ናብ ቤት ምኽሪ ጸጥታ ሕቡራት ሃገራት ደብዳበ ጽሒፉ እዩ። ኣብ ርእሲኡ ናይ ኢትዮጵያ ሚኒስተር ወጻኢ ጉዳያት ዝነበረ ዶክተር ወርቅነህ ገበየሁ በዚ ኤርትራዊ ጉዳይ እዚ ተንቀሳቒሱሉ እዩ። ሎሚ ግና ዲክታቶር ኢሳያስን ዶክተር ኣብን ክልቲኦም ስንኩል ንስንኩል ይዋቕዑ ብድንኩል ከም ዝበሃል ኮይኖም ስለ ዘለዉ፣ ኣይኮነንዶ ክሕግዞም ንገዛእ ርእሱ ኣብ ሓደጋ ዘሎ እዩ። እቲ ቀንዲ ጉዳይ እምበኣር፣ እቲ እገዳ ንጉጅለ ህግደፍ ኣብ ምቕጻዕ እኳ መመላእታ ብጽሒት እንተሃለዎ፣ እቲ ወሳኒ ኣብ ናህና ኤርትራዊ ቃልሲ ዝምርኮስ ምዃኑ ንኻልኢት እውን ክንግንዘቦ ክንዝንግዖ ዘይግባኣና እዩ። Thank you ብጻይ ባይሬ። ብሓቂ እሲ እወ ክንምርኮስ ኣለና። ካብዚ ምቕጻል እምበኣር ክቡራን ተኸታተልቲ መደብና፣ ሓንቲ ግጥሚ እውን ኣላህኒ፣ ግን ቅድሚኣ እዚኣ ዜማ ናይ ጩራ እንደገና ክጋብዘኩም። ኣባይካ ኣባይካ ቅድሜኻ ቅድሜኻ። ኣንታ እቡ ህዝቢ ሓመደይ ደጋፊ ንድኻ ትልግስ ንጎነይ መዕረፊ። እሞ በሃም ዶ ኮይነ ውዕለትካ ዝርስዕ ኣብቲ ዘበባኻ ብቓንዛኻ ዘሰስዕ። ኣይርስዖን እየ ውዕለትካ ብርሃን ናይ ለይተይ እንዲኻ። ኣይርስዖን እየ ውዕለትካ ብርሃን ናይ ለይተይ እንዲኻ። ዝበላዕኩሉ ጻሕሊ ኣይሰብርን ምስ ደመኛ ታሪኸይ ኣይመክርን። ወጻኢ እንድዩ እቲ ናትካ ወጻ ደው ክብል እየ ምሳኻ ኮነካ እንግዳ። ብምኽንያት እዮም ጎንኻ ዝቖሙ ሓደ ይሰረትካ ባህሊ ዝሃደሙ። ከምቲ ስጋ ወዲኻ ትትስሕ ሓመድ ሒዛ ማዕረኻ እዩ ዘሕመኒ እቲ ናትካ ቃንዛ ማዕረኻ እዩ ዘሕመኒ እቲ ናትካ ቃንዛ። ወገነይ ኢኻ ወይ ክብረተይ ሓበነይ ኢኻ ወይ ኩርዓተይ። ኣይኩለኔ ቃንዛኻ ይንብዓኒ ኣሎ ውሽጠይ ኣንታ ሓላል ህዝቢ በዓል ዓቢ ውዕለተይ። ኣይኩለኔ ቃንዛኻ ይንብዓኒ ኣሎ ውሽጠይ ኣንታ ሓላል ህዝቢ በዓል ዓቢ ውዕለተይ። ጽንዓትካን እምነትካን የለን ዘይቅይሮ ክመጸካ እዩ ግዜ ብሰላም ትነብሮ። ሓላፋይ ሽግር ዕላማ እንተሎ መንነት ትግራዋይ መን እሞ ክስዕሮ? መንነት ትግራዋይ መን እሞ ክስዕሮ? እንደ ዘኾለስካ ተነኺስካ ኢኻ ኣንታ ሓላል ህዝቢ እውን ትወድኻ። ምኽንያት ኣለኒ ጎንኻ ዝቖሙ ሓደ ይሰረና ባህሉ ዝሓደሙ። ኣንታ ቁሩብ ህዝቢ ሓመደይ ነጋፊ ነድኻ ትልግስ ይኮነይ መዕረፊ። ሎሚ ይኹን ጽባሕ ወገንካ ይኣነ ክፉእካ ዝጸልእ ጽቡቕካ ዝምነ። ሎሚ ይኹን ጽባሕ ወገንካ ይኣነ ክፉእካ ዝጸልእ ጽቡቕካ ዝምነ። ጽንዓትካን እምነትካን የለን ዘይቅይሮ ክመጸካ እዩ ግዜ ብሰላም ትነብሮ። ሓላፋይ ሽግር ዕላማ እንተሎ መንነት ትግራዋይ መን እሞ ክስዕሮ? መንነት ትግራዋይ መን እሞ ክስዕሮ? እንደ ዘኾለስካ ተነኺስካ ኢኻ ኣንታ ሓላል ህዝቢ እውን ትወድኻ። ምኽንያት ኣለኒ ጎንኻ ዝቖሙ ሓደ ይሰረትና ባህሉ ዝሓደሙ። ኣንታ ቁሩብ ህዝቢ ሓመደይ ነጋፊ ነድኻ ትልግስ። ድኻ ትድግስ ዝኾነይ ምዕርግ ሎሚ ይኹን ጽባሕ ወገንካ ይኣን ክፉእካ ዝጸልእ ጽቡቕካ ዝምን ሎሚ ይኹን ጽባሕ ወገንካ ይኣን ክፉእካ ዝጸልእ ጽቡቕካ ዝምን። ኦኬ፣ ታንክ ዩ። እዚ ጩራ ባንድ እቲ ትሕዝቶ ናይቲ ታሽሙ ሶሊዳሪቲ ምሕዝነት ምስ ህዝቢ ትግራይ ከም ስደተኛታት ዝገበርዎ ሞያ ኣብ ልዕሊ ኤርትራውያን እዩ። ጽቡቕ፣ ታንክ ዩ። ካብዚ ምቕጻል እምበኣረይ ሕጂ፣ ናኦድ ኣሮን ከኣ እንታይ ይብለና ኣሎ? ኤርትራ ደኣ ንኻልእ እኳ ምኾነት፣ ምኽንያቱ ኤርትራ ብሃብታ ብደቃ ወሊዳቶም ዘላ ብጽንዓታ ብቲ ኤርትራዊ፣ መኸተኣ ካልእ ክትከውን ትኽእል፣ ግን መራሒ ስኢና ማለት እዩ። ስለዚ እስኪ ንብጻይ ባይሮ ክሕልፈኩም ከንብበልና። ኤርትራ ደኣ ንኻልእ እኳ ምኾነት። ብኣሮን ናኦድ። ኤርትራ ከም ኩለን ሃገራት ኣፍሪቃ ብውሳነ መግዛእቲ መግዛእታዊ ሓይልታት እያ እዚ ሎሚ ሒዛቶ ዘላ ቅርጽን ስፍሓትን ሒዛ። እዚ ዝኾነ ድሕሪ ጥልያን 1889 ኣብ ምብራቕ ኣፍሪቃ ኤርትራ እትበሃል ሓዳስ ግዝኣት ሒዘ ኣለኹ ኢሉ ምእዋጁ እዩ። ህዝቢ ኤርትራ ግና ስጥመት ሓድነቱ እኳ ከምቲ ድሕሪ ምውላድ ኤርትራ ከም ሃገር እንተዘይኮነ ቅድሚ እዚ እውን ኣብ ኤርትራ ዝኾነ ከባቢ ነይሩ እዩ። እዚ ድሕሪ እዚ ኤውሮጳውያን 1869 ክሳብ 70 ንኣፍሪቃ ምክፍፋሎም ዝመጸ ናይ ብዙሓት ሃገራት ተመክሮ እምበኣር ንኤርትራ ጥራሕ ዝምልከት ኣይኮነን። ገዛእቲ ሓይልታት ንኤርትራን ካልኦት ሃገራትን ክኽልልወንን እንከለዉ ኣብ ግምት ዘእተውዎ ብኸመይ ንምምሕዳሮም ከም ዝጥዕም እዩ ነይሩ። ካብኡ ሓሊፉ ናይ ህዝበን ድሌት መበቆልን ምትእስሳር ኣብ ግምት ዘእተውዎ ኣይነበረን። ክሳብቲ እዋንቲ ሓደ ዓይነት ቋንቋ፣ እምነትን ካልእ ዘመሳስሉ ዝነበሮም ህዝብታት ናብ ክልተ ሰለስተ ሃገራት ዜጋታት ኮይኖም ዘለዉ ኸዓ ሰንኪዚ እዩ። ብሰሪ እዚ ዓይነት ኣካል እዚ ኣብ ብዙሕ ከባቢታት ምስሕሓባትን ናይ ህዝብታት ከጋጥም ጸኒሑ እዩ። ገና እውን ቀጻሊ ኣሎ። ንኣብነት ምስ ኤርትራውያን ዝመሳሰሉ ከም በንዓምር፣ ዓፋር፣ ትግርኛን ኩናማን ኣብ ሱዳን፣ ጅቡቲ፣ ኢትዮጵያ ንርከብ። ድሕሪ እቲ ዶብ ምንጻር ግና ናተይ ዝብልወን ሃገራት ኣለወን። ኤርትራ እትርከቦ ከባቢ ገማግም ቀይሕ ባሕሪ ተዓጢቑ ዝማዕረገ እዩ። ኤርትራ ብሳላ እዚ ዘለዋ ኣቀማምጣ ኸኣ ተባሃጊት ኣዝዩ ልኡል እዩ። ካብዚ ሓሊፉ ከበሳን መታሕትን ጎላጉልን ጎቦታትን ደጋ ወይና ደጋ ቆላን እትውንን በብዓይነቱ ኣእካል ዘብቁልን ተመጣጣኒ ዝናብ ዝዘንባን ልሙዕ ሓመድን ተሃራፊ ኣቀማምጣን ኣለዋ። ካብዚ ሓሊፉ ንሕርሻ ምርባሕ እንስሳታትን ዘኽእል ኩነታት ኣየርን እኹል ማያትን ዘለዎ ሃገር እያ። ብሓፈሻ እዚ ኩሉ ጸጋታት ብፍላይ ከኣ እቲ ዝተዓጥቀቶ ኣስታት 1000 ኪሎ ሜተር ገማግም ባሕሪ ትውንን ስለ ዝኾነት ኣብ ዓይኒ ብዙሓት ናይ ማዕዶ ሓይልታት ብፍላይ ከኣ ኣብ ናይ ኢትዮጵያ መሓዙታን ሓያላን ሃገራትን ክትወድቕ ኣገዲድዋ ጸኒሑ እዩ። ተኸታተልቲ ሓይልታት መግዛእቲ ኢትዮጵያ ንናይ ኤርትራ ሃገርነት ብታሪኽ ኮነ ብቁጠባዊ ሃገር ዓቕሚ ብቑዕቲ ሕጋዊት ክንሳ ንነዊሕ ግዜ እዚ ሓቂ እዚ ክወሓጠሎም ኣይከኣለን። ከምኡ ስለ ዝኾነ ኸኣ ኤርትራ ሃገር ክትከውን ዘብቅዓ መምዘኒ ዘየማልአት እንከላ ጥራሕ እያ ናብ ግዳም ተረባሕቲ፣ ሬታ መምዘኒ ዘማልአት እንከላ ዘራይ ናይ ግዳም ተረባሕቲ ሓይልታት ተወሳኺ ኣካል ኢትዮጵያ እያ ብዝብል ንሓንሳብ ክጎብጥዋ ንሓንሳብ ከኣ ከላፍንዋ ተፈቲኖም። ህዝቢ ኤርትራ ግና ነቲ ኣብ ምስምስን ሕንቅል ሕንቅሊተይን ዝተመስረተ ኣፍ ደገ ባሕሪ ናይ ምውናን ዘፍጠጠ ናይ ኢትዮጵያ ኣካለ እያ በሃልነት ስለ ዘይተቐበሎ ብዙሕ ውረድ ደይብን መስዋእቲ ክኸፍል ተገዲዱ እዩ። ኢትዮጵያውያን ንኤርትራ ምስ ኢትዮጵያ ንምቑራና የቕርብዎ ካብ ዝነበሩ ምኽንያታት ብዘይካዚ ጥምዙዝ ታሪኽ ኤርትራ ብቁጠባ ነብሳ ኣይትኽእልን እያ ዝብል ጉጉይ ሚዛን ገሊሁ ዝተራእየ እዩ። ኣይኮነን ዶ እቲ ቀደም ሎሚ እውን እዚ ሕልሚ እዚ ሙሉእ ብሙሉእ ዝተደምሰሰ ኣይኮነን። ነታ ኣብዚ እዋን እዚ ብሰንኪ ዘይ ህዝባውን ዘይሓላፍነታውን ምሕደራ ህግደፍ፣ ኣብ ሃገርና ሱር ሰዲዱ ዘሎ ድኽነትን ስእነትን ምዝዕባራ መጎቲኦም ዘየዛምድዎ እውን እዮም። ኣብቲ ሓቂ ንምምጻእ እምበር፣ ኤርትራ ብዘለዋ ተፈጥራዊ ሃብትን ንኣፍሪቃን ኤስያን ዘራኽብ ባሕርን ኣይኮነን ዶ ንገዛእ ርእሳ ንኻልእ እውን እትኾነሉ ህርኩት ህዝብን በብዓይነቱ ጸጋታትን ዘለዋ ሃገር እያ። ነወዳድረን እንተ ደኣ ኢልና፣ ኤርትራ ብመንጽር ታሪኽ እዚ ሒዛቶ ዘላ ቅርጺ ኣብ ምሓዝ ንኢትዮጵያ ትቕድማ እያ። ብደረጃ ሃብቲ እውን ናይ ኤርትራ ስፍሓት መሬትን ብዝሒ ህዝብን ምስ ናይ ኢትዮጵያ ኣወዳዲርካ ኤርትራ ነብስኻ ናይ ምኽኣል ብልጫ ኣለዋ። እዚ ኣብ ሕርሻ እቶት ዘራእትን ጥራሕ ዘይኮነ፣ ትሕቲ መሬት ብዝርከብ ተፈጥራዊ ሃብቲ እውን ዓቕሚ ጎዲልዋ ካብ ኢትዮጵያ ዝምጽወተላ ኣይኮነትን። እኳ ደኣ እቲ ሓቂ ብኣንጻሩ እዩ ምባሉ እዩ ዝቐልል። ካብ ቀይሕ ባሕሪ ዝርከብ ሃብትን ንግዳዊ ምቹእነትን እንተተወሲኽዎ ኸኣ፣ ብኣንጻሩ ኢትዮጵያ ብዘይ ኤርትራ ጽግዕቲ እያ ምባል እዩ ዝቐልል። እቲ ዘሳኒ መፍትሒ ኸኣ፣ ኣህጉራውን ክልታውን ውዕላት ዘሰንዮ፣ ኣብ ናይ ሓባር ተጠቃምነት ዝተሰረተ ትካላውን ግሉጽነትን ዝምድና ምትሕብባርን ምፍጣር ጥራሕ እዩ። ጠንቂ ናይቲ ኣብ ኤርትራ ነብሳ ኣይትኽእልን እያ ዘብል ዓምጣሪ ሸፈጥ፣ ህዝቢ ኤርትራ ሰላም ረኺቡ ህዝባዊ ምሕደራ ዝውንነሉ ህዱእ ኩነታት ተፈጢሩሉ ብጸጋታቱ ክጥቀም ዘይምኽኣሉ እዩ። ካብዚ ሓሊፉ ሕጽረት ተፈጥራዊ ሃብቲ ኮነ ሕመቕ ሰብኣዊ ዓቕሚ ኣይኮነን። ህዝቢ ኤርትራ ነዚ ጎይታ ሃገራን ሃብታምን ናይ ምዃን ዕድል እዚ ካብ ሓይልታት መግዛእቲ ኣይተጸበየን። ብመሰረቱ ምእንቲ ነጻነቱ ዝተቓለሰ እውን እቲ ብጸጋታትካ ናይ ምጥቃም ዕድል ተቓሊስካ ዝመጽእ እምበር ለሚንካ ክትኮበልካ ከም ዘይኮነ ስለ ዝተገንዘበ እዩ። ድሕሪ ናጽነቱ ምጭባጡ ኸኣ ርእሱ ኣቕኒዑ ዝኸደሉን ኣደልዲሉ ዝረግጸሉን ዕድል ጥራሕ እዩ ዘይኮነ፣ ከብዱ ዝመልኣላን ዕርቃኑ ዝኽደነላን ዝመሃረላን ጥዕናኡ ዝሕለወላን ኩነታት ከም ዝርከብ በዓል ሙሉእ ተስፋ እየ ነይሩ። እንተኾነ ብሰንኪ ናይ ጉጅለ ህግደፍ ሕድሪ ሰማእታትን ተስፋ ህልዋትን ምጥላሙ፣ እንሆ ህዝብና ናይ ርኹብ ስኡን ኮይኑ ኣሎ። ነቲ ኢሳያስ ኣብዚ እዋንዚ ምስ መንግስቲ ኢትዮጵያ ጉንብሕ ጥልዕ ዝብሎ ዘሎ፣ ኤርትራ ነብሳ ክኢላ ክትነብር ስለ ዘይከኣለት ኢና ናብ ኢትዮጵያ ንመጽእ ኣለና ይብል ከም ዘሎ ገይሮም ዝወስድዎ ብዙሓት እዮም። ብሓቂ ኸኣ ናይዚ ዘይርጉእ ሰብኣይ ኣካይዳ ከምኡ ዘየብል ኣይኮነን። እንተታ እንብህጋ ኤርትራ ቅስንቲ ዓዲ ቅዋምን ዲሞክራሲያዊትን ብዝኾነሉ እዋን ንኻልእ እውን ምኾነት። የቐድነልና ብጻይ ባይረ። እምበኣረይ ቅድሚ ፍታ ናይ ጩራ ባንድ እንደገና ዜማ ምእታውና ሓንቲ ግጥሚ መን እዩ ተሓታቲ ትብል እስኪ ካብ ገለ ተኸታተልትና ዝተላእኸትና ሕጂ ክነስማዓኩም። መን እዩ ተሓታቲ? መን እዩ ተሓታቲ? ኣብ ዝኸርፋሕ ዘመን ዘርእና ኸጥፍእ ዝተቐየረ ተመን። መን እሞ ክዝክረኩም? ዓደይ ዓደይ ኮይኑ ኩሉ ጠሊሙኩም። ኣብ ዓዲ ጓና ትጠፍኡ ስቕልኩም። ዝሓትት እውን የለን ብኣኹም። ስደት ከፊኡኩም ናብራ ሰንከልከል፣ ብባሩድ ክትብከሉ ጸላኢኹም ይበከል። ሓደ እኳ የለን ኣባኹም ዝውከል፣ እንትርፎ ከምስል ብመልሓስ ዘውደልደል። ዓደቦኹም ምስ ኮነኩም ዕረት ዘይልከፉ፣ ተገዲድኩም ስድራኹም ክትገድፉ፣ ዝገደደ ጸንሐኩም ሓሊፉ፣ በክፉኡስ ናባኹም ደኣ ኣንፉ፣ ኣብ ዘይመሬትኩም ብጅምላ ክትጠፍኡ፣ እንታይ ኢና ክንብል ዕድል ድዩ ከፊኡ? ንስልኡ ተጣበቕ ግበሮ ሓራ፣ ከተድሕኖ ፈትን ካብ ዘለዎ መከራ፣ ህይወት ከም ዘይብሉ ክቕደድ ብኻራ፣ ኣወግዶ ባእሲ ብዓሌት ውርወራ። ኣቦታትኩም ቀደም ዝዓጠቑ፣ ንስለ መሬቶም ደሞም ዝጠንቀቑ፣ ግንባሮም ሂቦም ኣብ ባሕሪ ዝወደቑ፣ እምብለይ ዝበሉ ሕፍኒ ከይስረቑ። ሎሚ ግድን ገሪሙና፣ ንስኹም ክጠፍኡ ስኢንኩም ዋና፣ ስለኹም ዝሓትት የብልኩምን ዳኛ። ዓደቦኹም በምሓራ ተኾኒና፣ እታ ባሕርኹም እውን ዘይናትኩም ኮይና። እንታይ ኢና ክንከውን ንምሸቱ? ሱቕ ድዩ በቃ ዓይንና ተዓሚቱ? እምብለይ እንዶ ንበል ሕጂ ሰዓቱ። መንእሰይ ኩሉ ጸኒቱ። በሉ ደርግስ ኣብ ምምሳያ ተዓዊቱ። ሰብ ሓቂ ኩኑ ፋኑስኩም ወልዑ፣ ዳግማይ ንመሰልኩም ተሰርዑ። ሽፍታ እለይዎ ኣብ ሓደ ጽንዑ፣ ውድበይ ግደፉ ኣይትጋዳድዑ። ለከመካ ኮይኑ ዘበነ ውራ ውራ፣ ኩላ ሰንኪላ ኣዒንታ ዓዊራ። ኣብ ዘይሰላም ኣብ ገሃንም ፈኸራ፣ ጸዋዕቲ ሕማቕ ወላዕቲ ዳንኬራ፣ ህዝቢ ይጠፍእ ንስኹም ኣብ ኣስመራ፣ ኮፍ ኢልኩም ተባጭዉ ጨማ ዝሕላ ቢራ። ሓድነት ግበር ህዝበይ ኣይትዓሹ፣ ባይቶ እንዳቦኻ ቀደም እዩ ፈሪሱ። ዕሸል ሓውኻ እጋሩ ሓንኪሱ፣ ብደውካ ሃገር ተወሪሱ። ሎሚ ኣይትናቖር ኣብ ዓዲ ሰብ ኮንካ፣ ህዝብኻ ኣድሕን ኣብ ሓቂ ነኺስካ፣ ዋራም ዓለም ከይሸጠት ህይወትካ። እቶም ዓሳ ሓድሕድ ይናኸሱ፣ ደም ጨንይዎም ዝሓለፈ ብኢሱ፣ ተኣኪቦም ንጨዎም ከድርሱ፣ ይኣይ ካባኻስ ንሶም እኳ ይሕሹ፣ ባሕርኻ እውን ደጊም እምብለዩ መልሱ፣ ባሕርኻ እውን ደጊም እምብለዩ መልሱ። መን እዩ ግን ተሓታቲ? ገጣማይ ሰመረ የማነ። ኣገናዕ ሰመረ የማነ፣ ብጣዕሚ መሳጢ ጸውዒት እዩ። ካብቲ ኩሉ ክንብሎ ዝወዓልና እዛ ግጥሚ ጥራሕ ስታሽሙ ተብል። ስለዚ ክቡራን ተኸታተልቲ መደብና፣ እምበኣረይ ሕጂ ምዝዛም ናይ መደብና እንዳኣተና ንኸይድ ኣለና። ግን እታ ናይ ጭራ ባንድ ሓትነይ ትብል ብሓንቲ ሓፍትና ልዋም ብርሃነ ዝተደርፈት እስኪ ንስማዕ። ሓብቲ ኣደይ ኢኺ ሓትነይ፣ እቶም ደቅኺ ምቃለይ። ገሸ መጽየኪ እኮ ነይረ፣ ካብኡ ናብ ስደት ሰጊረ። ደዊለ ነይረ ንስድራ፣ ሻቕሎት ኣሎ ብዓዲ። ሓውኺ ኸይዱ ኢሎሙኒ፣ ትግራይ በጺሑ ብግዲ። ትግራይ በጺሑ ብግዲ። ገሪምኒ ምቃለይ፣ ሓውኻ ኣሎ ናብ ትግራይ። ብፍላጥ ድዩ ብዘይፍላጥ ልፍንቲ ሒዙ ኣምሓራይ። ግን ይፈርሕ እየ ኣመና ፍጹም ከይጸንት ዘርእና። ኲናት ሕድሕድ ከይከውን ምጾታት ከይጅምር ብኣና። ምጾታት ከይጅምር ብኣና። ሳባ ክዳና ነዲዳ ኣደይ ትነብዕ ደኒና። ኣለኹ ኢልወን ከም መድፍዕ እዋይ ዝሓወይ ክነፍዕ። እምበር ከሰብ ድዩ ኣሞራ ኣነስ ኮሪዐ ንዕለይ። ፈንጢሱ ወፂኡ ኢሎሙኒ ጅግና ወሊድኪ ሓትነይ። ጅግና ወሊድኪ ሓትነይ። ብሓቂ ጅግና ኩርዓተይ ኣሕሊፉ ዘይህብ ንመሬት። ጎቦ ዓድና ኣኻውሕ ጸላኢ ድምስስ የምክት። ሎሚ እውን ዳግማይ ክንሰምር ፋሕ ኢልና ንኸይንነብር። መሪር ቃልስና ብጽንዓት ናይ ግድን ንዘይተርፍ ዓወት። ናይ ግድን ንዘይተርፍ ዓወት። ጀማሪ ሰውራ ደደቢት ሕሉፍ ታሪኽ ጅግንነት። ብርዒ ይርከቦን ወረቐት ሎሚ ተራእዩ ብድምቀት። ሓበን እዩ ንዓይ ኩርዓተይ ሰላም በልለይ ሓትነይ። ኣፍ ደገ ክፈት በልዮ ኣነ ክሕግዝ ብዓቕመይ። ሃገረ ሰላም ኣፍሪቃ፣ ትግራይ ትሕበን ብደቃ። ሕሉፍ ታሪኽና ይመስክር፣ 77 ንዘክር። ኣጆኻ ሓበን ኩርዓተይ፣ ኣለኹ ንሪመይ መሬተይ። ቅናዕ ኣጆኻ ኣይትሕዘን፣ ንሕና ከም ወርቂ ንፍተን። ክቡራን ተኸታተልቲ መደብና እምበኣረይ ናይ ሎም መደብና ኣብዚ ዛዚምና ኣለና። ክሳብ ዝመጽእ ቀደም ብሓድሽ መደብ እንራኸብ ሰናይ ሰንበት ግበረልና እንዳበልና መዘኻኸሪ ጽባሕ ባጋ ካብ ፍርቂ ለይቲ ንኔው 1 ሰዓት ንቕድሚት ክንኸይድ ኮይና ኩልኹም ክትዝክርዎ ሰዓትኩም ጽባሕ ከም ትዕርዩ ንሕብር። ሰላም። ገሪመኒ ብቃለይ ሓውኻን ኣሎ ናብ ትግራይ። ፍላጥ ብዘይፍላጥ ልፍንቲ ሒዙ ኣምሓራይ። ፈሪሐ ኣመና ፍጹም ከይጸንሕ ዘለና። ኲናት ሕድሕድ ከይከውን ንጾታት ከይጅምር በኣና። ንጾታት ከይጅምር በኣና። ካብ ፍርቂ ለይቲ ንኔው 1 ሰዓት ንቕድሚት ክንኸይድ ኮይና ኩልኹም ክትዝክርዎ ሰዓትኩም ሳባ ክዳና ነዲዳ ዘይዝነብዕ ደኒና። ኣለኹ ኢልዎ ከም መድፍዕ እዋይ ዝሓወይ ክነፍዕ። እምበር ከሰብ ኣሞራ ኣነስ ኮሪዐ ብዕለይ። ፈንጢስዎ ኢሎም ጅግና ወሊድ ሓትነይ። ጅግና ወሊድ ሓትነይ። ሓቂ ጅግና ኩርዓተይ ኣሕሊፉ ዘይህብ ንመሬት። ጎቦ ዓድና ካውሕ ጸላኢ ድምስስ የምክት። ሎሚ እውን ዳግማይ ክንሰምር ፋሕ ኢልና ንኸይንነብር። ኤሪ ቃልስና ብጽንዓት ናይ ግድን ዘይተርፍ ዓወት። ናይ ግድን ዘይተርፍ ዓወት። ጀማሪ ሰውራ ደደቢት ሕሉፍ ታሪኽ ጅግንነት። ርዒ ረከቦን ወረቐት ሎሚ ተራእዩ ብድምቀት። ሓበኒ ንዓይ ኩርዓተይ ሰላም በልለይ ሓትነይ። ኣብ ደገ ክፈት በልዮ ኣነ ክሕግዝ ብዓቕመይ። ሃገረ ሰላም ኣፍሪቃ ትግራይ ትሕበን ብደቃ። ሕሉፍ ታሪኽና ይመስክር 77 ይዘከር። ኣጆኻ ሓበን ኩርዓተይ ኣለኹ ንሪመይ መሬተይ። ቅንዕ ኣጆኻ ኣይትሕዘን።